እስራኤል ንሶማሊላንድ ከም ሃገር ኣፍልጦ ድሕረ መሃባ ኢትዮጵያ ብድሕረ መጋረጃ ኣብ ጎና ኮይነን ንሶማሊላንድ ናይ ሃገር ኣፍልጦ ዝህባ ሃገራት ኣፍሪቃ ተዘራርብ ከም ዘላን ድሮውን ምስ ገለ ሃገራት ኣፍሪቃ ርክብ ከም ዝገበረት ኣፍሪካን ኢንተሊጀንስ እትበሃል ማዕከን ሓቢራ እታ ኣብ ወርሒ ታሕሳስ 2024 ምስ ሶማሊላንድ ናይ ምርድዳእ ሰነድ ድሕሪ ምፍራማ ምስ ሶማልያ ኣብ ዲፕሎማስያዊ ወጥሪ ኣትያ ዝነበረት ድሕሪኡ ድማ ብመንጎኘት ቱርኪ ስምምዕ ብምግባር ምስ ሶማል ዝነበረ ዲፕሎማስያዊ ወጥሪ ዘፈትሐት ኢትዮጵያ ኣብ ዝዋን ምስ ሶማሊላንድ ዘለዋ ርክብ ክትዕብዮ ትደሊ ከም ዘላን ነቲ ዝፈረመቶ ስምምዕ ድማ ናብ መወዳእታ ከተብፅሖ ባህገ ከም ዘለዋን ተገሊጹ። መሰረት እዛ ማዕከን ዘርጊሓቶ ዘላ ሓበሬታ ኸኣ ኢትዮጵያ ብድሕሪ መጋረጃ ኮይና ኣብዚ ዝሓለፈ ቀረባ ሰሙናት ብፍላይ ድማ እስራኤል ንሶማሊላንድ ናይ ሃገር ኣፍልጦ ድሕሪ መሃባ ምስ ገለ ሃገራት ኣፍሪቃ ርክብ ከም ዝገበረትን ነከም ሴራሊዮንን ደቡብ ሱዳንን ድማ ረኺባ ንሶማሊላንድ ኣብ ጎና ኮይነን ኣፍልጦ ናይ ሃገር ንኽህባ ሕቶ ከም ዘቕረበት ያገሊጻ ዘላ። ይኹን እምበር ክሳብ ሕጂ ዝኾነት ኣፍሪቃዊት ሃገር ንሶማሊላንድ ኣብ ጎኒ ኢትዮጵያ ናይ ሃገር ኣፍልጦ ንኽትህብ ዝተቐበለት ከም ዘየላውን እዛ ማዕከን ገሊጻላ። ይኹን እምበር ኣብ ዝመጽእ ወርሒ 2 ኣብ ዝግበር ናይ ሕብረት ኣፍሪቃ ርክብ ኢትዮጵያ ኮነት እስራኤልን ሶማሊላንድን ብድሕሪ መጋረጃ ንብዙሓት ሃገራት ኣፍሪቃ ነቲ ውሳነ ንኽወስዳ ንኽዳፋፍኣ ዲፕሎማስያዊ ርክባት ክገብራ ትፅቢት ከም ዘለውን እዛ ማዕከን ገሊጻላ። ብወገን ኬንያ ድማ ኣብዚ እዋን ንሶማሊላንድ ናይ ሃገር ኣፍልጦ ንምሃብ መደብ እኳ እንተዘይሃለወ ምስ ሶማሊላንድ ኮነ ምስ ሶማል ዘለዋ ርክባት ግን ተመሳሳሊ ኮይኑ ከም ዘሎን ኣብዚ ዝመጽእ ዘሎ ቀረባ እዋን ድማ ናይ ኬንያ ኣባላት ባይቶ ናብ ሶማሊላንድ መብጻሕ ክገብሩ ትፅቢት ከም ዘሎ ተገሊጹ። ኢትዮጵያ መበል ሻውዓይ ሃገራዊ ምርጫ ንምክያድ ዘድሊ ቅድመ ምድላዋት ትገብር ምህላዋ ሃገራዊ ቦርድ ምርጫ ኢትዮጵያ ኣፍሊጡ። ምክትል ኣካቢ እቲ ቦርድ ተስፋየ ንዋይ ኣብዚ ሰሙን ኣብ ኣዲስ ኣበባ ኣብ ዝተኻየደ መድረኽ ዘተ ሓገግቲ ሕጊ ንዝካየድ ምርጫ ምልመላ ፈጸምቲ መረፃ ከም ዘካየዱ ገሊጹሎ። ካብ 1 ጥሪ ክሳብ 1 ለካቲት ድማ ምዝገባ ሕጽያት ካብ 7 ለካቲት ክሳብ 7 መጋቢት ድማ ምዝገባ መረፅቲ ክካየድ ምዃኑ ንምፍላጥ ተኻኢሉ ምህላውን ተሓቢሩ። ኣብ መላእ እታ ሃገር 50,000 ነቑጣታት ምርጫ ከም ዝህልዎ ብምግላጽ ነፍሲ ወከፍ 1,500 መረፅቲ ከም ዘእንግድውን ኣመልኪቱሎ። ነዚ ምርጫ ንምክያድ 10 ቢልዮን ብር ከም ዝተመደበ ዝገለጸ ተስፋየ ነዚ 318,000 ፈጸምቲ መረፃ ከም ዘድልዩ ሓቢሩ። ውጽኢት እቲ ምርጫ ኣብ ወርሒ ሰነ ወግዓዊ ክኸውን ትፅቢት ከም ዝግበር እውን ተገሊጹሎ። ባይቶ ወከልቲ ህዝቢ ኢትዮጵያ ኣብ ወግዓዊ ናይ ፌስቡክ ገጹ ኣብ ዘስፈሩ ሓበሬታ እቲ ምክትል ኣካቢ ቦርድ ኣብ ክልል ትግራይ መረፃ ክካየድ ምዃኑ ገሊጹ ክብል ጠቒሱሎ። ኣብቲ ክልል ምርጫ ክካየድ እዩ። እዚ ጉዳይ ምስ ግዝያዊ ምምሕዳርን ኣብቲ ክልል ምስ ዝንቀሳቐሱ ሰልፍታት ፖለቲካን ዝርብ ተኻይድ ኢሉ። ኣብቲ ቅድሚ 5 ዓመት ዝተኻየደ ሃገራዊ ምርጫ ልዕሊ 37 ሚልዮን ህዝቢ ከድምጽ ተመዝጊቡ ምንባሩ ጸብጻባት የመልክቱ። ኣብቲ ምርጫ 47 ተወዳደርቲ ውድባት ክሳተፉን ከለዉ 8,209 ንኣብያተ ቤት ምክሪ ፌደራልን ክልልን ዝወዳደሩ ሕጽያት ቀሪቦም ነይሮም። 125,000 ሕጽያት ድማ ብውልቂ ተወዳዲሮም እዮም። ገዛኢ ሰልፊ ብልጽግና ብዝሕ ሕጽያት ዘቕረበ ሰልፊ ኮይኑ መረፅቲ ን445 ወናብር ባይቶ ወከልቲ ህዝቢ ድምፆም እዮም ሂቦም። ኣብቲ እዋን ትግራይ ንዝተወዝዑ 38 ወናብር ግን ክፍቲ ኮይኖም እዮም ተሪፎም። እዚ ድማ ብምኽንያት እቲ ኣብቲ ክልል ዝካየድ ዝነበረ ኩናት መበል ሻድሻይ ሃገራዊ ምርጫ ከም ዘይተኻየደ ይፍለጥ። ኣብ እስራኤል ሓንቲ ካብ ፍሉጣት መርባት ሓበሬታ ዜና እታ ሃገር ዝኾነት ዋይኔት ኒውስ ካብ ሓደ ንናይ ኤርትራ መሪሕነት ካብ ዝቃወሙ ናይ ዓፋር ምንጭታት ረኺበዮ ኣብ ዝበለቶ ሓበሬታ ኣብቲ ዝገብርዎ ዘለዉ ቃልሲ እስራኤል ደገፍ ክትገብረሎም ድልየት ከም ዘለዎም ከም ዝገለጹ ሓቢራ። እታ ማዕከን እቲ ናይ ዓፋር ምንጭ ኢላ ጠቒሳቶ ዘላ ስሙ ዘይጠቐሰቶ ምንጪ ምስቲ ኣብ የመን ዝርከብ ንእስራኤል ብተደጋጋሚ ዘጥቅዓ ዕጡቕ ጉጅለ ሑቲ ብዝተሓዝ ዝሓለፈ ቀረባ እዋን ተዘርጊሑ ዝነበረ ካብ ኤርትራ ከምኡ ድማ ካብ ጅቡትን ክልል ዓፋር ኢትዮጵያን ዝመጹ ገለ ዓፋር ብሓይሊ ንኽዕስክር ይፍትን ኣሎ ዝብል ጸብጻባት ብምድህሳስ ኢራን ከም ናይ ሓባር ጸላኢ ጌራ ክትግለጽ እንከላ እስራኤል ድማ ነዚ ናይ ኢራን መስፈሕፈሕን ኣብቲ ዞባ ዘለዋ ጽልዋን ንምግታእ ዓቕሚ ከም ዘለዋ ብምግላጽ እቲ ናይ ዓፋር ምንጪ እስራኤል ሓገዛ ከተበርክት ከም ጸውዐያ ገሊጻ ዘላ። እቲ ናይ ዓፋር ምንጪ ነዛ ማዕከን ኢራን ናይ ሓባር ጸላኢ ነያ፣ ጂኦግራፊያዊ ከባቢ ዳንካሊ ዓፋር ኣብ ኤርትራ ዝነብሩሉ ምስ ዘይምርግኣን ዓፈናን ብቐጥታ ምዞባውን ኣህጉራውን ጸጥታዊ ስክፍታታት ዝተኣሳሰር እዩ። በዚ መንጽር ድማ እስራኤል ሃናፂ ተራ ክትጻወት
اتخيل هاجر كوينا إنا إنريا كم ديمقراطية هاجر أبصتك إيح بحري سفيح تمكر زلوان أب جيوبوليتيكا ما أكلاي مبرقن قرن أفريقان عمق رديت زلوان صلوا أخذ جبرن إذا خطأت اندمات تكالوا عقم كم زلوانا إن فلت دحنت إيح بحري درو كم عند سكفتا إسرائيل كوين يزر زلوا أبز زلوا زي من رجع بفلاي مستن عبيز خي زلوا تساتفوا ناي إيران أبز زوبا تقول دايم مسناي هاجراو دحنت سقات ناي إسرائيل إندات أساس ري زمت زلوا بمبال إسرائيل ترى كتتصاوت يسويعو اتمنጭ ወሲኹ ኪኖ ዲፕሎማሲ እስራኤል አባይታ ሓድሽ ክውነት ንምቕራጽ ዝሕግዝ ፖለቲካዊ ጸታዊ አህጉራውን ጽልዋይ ኣትውንን እስራኤል እንተዳ መሪጻ ኣብ ደንካልያ ብጭቡጥ ዝሕሎ ፖለቲካዊ ኣካል ንምቅልቃል ኣበርክቶ ክትገብር ዓቕሚ ኣለዋ ብምባልውን እዚ ምንጭ በተዘዋዋሪ ኣብቲ ዝገብርዎ ዘለዎ ቃልሲ በቐጥታ እስራኤል ክድግፎም ይጻውዒት ኣቕሪቡ ዘሎ ኣብ ሽወደን ዝመደበራ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ካብ መንግስቲ ሽወደን ምወላ ከም ዝተኸልከለ ተገሊጹ ኣገራዊ ትካል ጸጥታ ሽወደን እታ ቤተ ክርስቲያን ምስ መንግስቲ ኤርትራ ምትእስሳር ከም ዘለዋን እዚ ድማ ኣብ ሽወደን መሰረታዊ መሰላት ናይ ምግሃስ ሓደጋ ከም ዘለዎን ድሕሪ ምጥንቃቕዩ ሰብ መዚህ ነዚ ውሳነ ወሲዶም ከም ዘለዉ ዝተገለጸ በዓል መዚህ ደገፍ ንሃይማኖታዊ ማሕበረሰባት እቲ ዝወሰደ ስጉምቲ ኣብ ርእይቶ ኣገልግሎት ጸጥታ ሽወደን ዝተመርኮሰ ምዃኑ ዳይሬክተርን حلافن اتتكال ايزاك رايتشل تزاريبو مسرت اغلغلوت تشودن اتا بيت كريستيان منغست ኤርትራ ወኪላ ወይ መስኡ ተሰማሚዓ ተሰርሕ ምህላዋ ሓደጋ ኣለዎ ክብል ገምጋሙ ከም ዝሃበውን ተገሊጽሎ ኣብርስ እዚ እቲ ካብ ሽወደን ዝርከብ መንግስታዊ ድጎማ ኣብ መወዳእታ ነቲ ኣብ ኤርትራ ዘሎ መንግስቲ ክጠቅም ከም ዝኽእል ስክፍት እውን ከም ዘነጸረዩ ኣብ ዝሕጂ ወፂ ዘሎ ዜናት ሓቢሩ እታ ቤተ ክርስቲያን ወላኳ ብብዝሒ ኣባላትን ስፍሓትን ነጥፈታትን ብዝምልከት ንምወላ ዝበቅዕ ወግዓዊ ረቑሒታት እንተማልአት መሰረት ገምጋም ጸጥታ ሽወደን ግን ነቲ ደገፍ ከይትረክብ ተኸልኪላ ዘላ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ሓንቲ ካብተን ኣብ ዲያስፖራ ኤርትራ ዝርከባ ዓበይቲ ሃይማኖታውያን ማሕበረሰባት ኮይና ኣብ መላእ ዓለም በሽሓት ዝቑጸሩ ኣባላትን ኣስታት 50 ጉባኤታትን ይዘለዋ ሓላፊ መራኸቢታት እታ ቤተ ክርስቲያን ኣድማስ ተኽሉ ነዚ ክስታት ኣመልኪቱ ኣብ ዝሃቦ መግለጺ ምስርሖም ጉልጽነት ከም ዘሎን ነቲ ክሲ ከም ዝነጽጎን ተዛሪቦ ኩሉ እንገብሮ ስራሕ ንጹር ይክብል መልሲ ዝሃበ ኣድማስ ሰፊቲ ንዝበሃል ማዕከን ዜና ተዛሪብሎ ወሃብ ቃል እታ ቤተ ክርስቲያን አብርሃም ተስፋይ ብወገኑ እቲ ውሳነ ንተሳትፎን ኣባልነትን ምእመናን በኣሉታ ከም ዘይጸለወይ ዘረድእ በንጻርዩ ሰባት ነቲ ተኸሲቱ ዘሎ ከም ዝቃወሙን ከም ዝቃለስዎን ከርእዩ ስለ ዝደልዮም ብብዝሒ ዝመጹና ዘለዉ ስለዚ በንጻሩ ውጽኢት ኣምጽኡ ክብል ተዛሪቦ ኣብ ዲያስፖራ ትርከብ ኦርቶዶክሳዊት ቤተ ክርስቲያን ኤርትራ ብሰንኪ ውሽጣዊ ምክፍፋል ንዓሰርታት ዓመታት ኣብ ቅልውላዊ ኣትያ የጸኒሓ ናበል ሳልሳይ ፓትርያርክ እታ ቤተ ክርስቲያን ዝነበሩ ኣቡነ አንጦኒዮስ ካብ መንበረ ስልጣኖም ብምውራድ ማዕረጎም ብምቕንጣት ካብታ ቤተ ክርስቲያን ድሕሪ ምእጋዶም እቲ ዝተፈጥረ ኩነታት ከም ዘጋጠመ ይፍለጥ ብሰንኪ እቲ ዘጋጠመ ኩነታት ድማ ሰዓብቲ ናይቶም ኣብ ለካቲት 2022 ዝዓረፉ ኣቡነ አንጦኒዮስ ኣብ ወጻኢ ናቶም ቤተ ክርስቲያናት ብምፍላይ ይንቀሳቐሱ ምህላዎም ይፍለጥ نحجز تدالو الزيناتات ازينيرو بكالك سب نرغب سلام نعخم